ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብሩ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ቀያሕ ዶ ክብላ፣ ቀያሕ ዶ ክብላ፣ ወይ ከደረይቲ፣ ጸላም ዶ ክብላ፣ ጸላም ዶ ክብላ፣ ወይ ኩሕለይቲ፣ ልበይ ወሰደ፣ ልበይ ወሰደ፣ ብሓንቲ ለይቲ። ኣቤት፣ ኣቤት፣ ኣቤት። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ጥዑም ዝበሃል ስደት የለን። ኣብ ስደት ኮንካ ክትገብሮም ዝግበአካ ነገራት ጥራይ ክትገብር ኣለካ። ንምንታይ ወፂኻ ዕላማኻ ክትፈልጥ ኣለካ። ኣብዚ ሞያ ትጥሪ፣ ስራሕ ትሰርሕ፣ ትመሃር፣ ግዜኻ ብግቡእ ትጥቀመሉ። ካብቶም ንፈትዎም ነፍቅሮም ስድራና ተፈላሊናስ ኣብዚ ኣብ ዘይጠቕመና ክንውዕል፣ ነንሕድና ክንበኣስ፣ ናይ ነብስና ጽልኢ ክንገብር፣ መሰረቱ ነብስና ክንዝክር ኣለና። ንነብስና ቅድም ክነፍቅር ኣለና። ነብስኻ ከየፍቀርካ ንሰብ ክተፍቅር ተኾንካ ምስሉይነት ጥራይ እዩ። ከምዚ ዓባይ ኦም ሳግላስ ንትሕቲኣ ከየጽለለስ ኣብ ማዕድያ ተጽልል እዩ ዝኾን ዘሎ። ዕላማይ ዝፈልጥ ሰብ እየ። ንምንታይ ተሰዲደ ኣለኹ? ተሰዲደ ከ እንታይ ክገብር ኣለኒ? ዝሓስብ ሰብ እየ። ጽባሕ ንግሆ ዓደይ ክምለስ እየ፣ ኣብ ስደት ኣይብልን እየ። እንታይ ሒዘ እየ ኸ ክምለስ? መምጽኢ ዕላማና ንፍለጥ፣ ስደት ከም ዘለና ኸኣ ንዘክር። ኣነ ከፍቅር ኢለ መቸም ሰብ ኣየፍቅርኒ። ምኽንያቱ ሓደ ሰብ ብደጋዊ ትርኢቱ፣ ኣከዳድንኡ፣ ጨጉሩ፣ ኮታ ፎርምኡ እንተ ደኣ መሲጥካ ኣድኒቕካዮ ኣለኻ ማለት እዩ። ውሽጣዊ ጽባቐኡ፣ ኣተሓሳስብኡ፣ ልቦንኡ፣ ፍልጠቱ፣ ተመኩርኡ እንተ ደኣ መሲጥካ ኸኣ ፈቲኻዮ ኣለኻ ማለት እዩ። ብምንታይ ከም ዝፈተኻዮን ብምንታይ ከም ዘድነቕካዮን ምርዳእ እንተ ኣብዩካ ግን ኣፍቂርካዮ ኣለኻ ማለት እዩ ይብሉ ተመራመርቲ። ስለ ዝኾነ ንሓደ ሰብ ከፍቅሮ ኢልካ መቸም ኣይፍቀርን እዩ። ገለ ፓርት ናይ ህይወቱ ትፈትዎ እሞ ወይ ይምስጠካ ወይ ከኣ እያ ተድንቖ፣ ሽዑ ተፍቅሮ። እቲ ዝተረፈ ዝጎደለ ኣካሉ ወይ ከኣ ዝጎደለ ነገሩ ከኣ እስኻ ትምልኣሉ። ምኽንያቱ ኣብ ዓለም ሙሉእ ሰብ ስለ ዘየለ። ፐርፌክት ስለ ዝኾነ ሰብ ኣይተፍቅሮን ኢኻ። እንታይ ደኣ ስፔሻል ገለ ነገሩ እዩ ዝምስጠካ ሰብ። ፐርፌክት ክትደልዩ ምድረኽ ይዓርበኩም፣ ተጠንቀቑ። ዓዲ ዃላ ኣወቶም ትማሊ ስዕስዑ ነበሩ። እንታይ ክፈርሕ እየ፣ እንታይ በደ ዓዲ ዃላ ኩላ ላስቲክ ጅንስ። ውይ፣ እስኪ ላስቲክ ጅንስ ገይሮም ተብሉ ኢሉ ርእየኒ፣ ወርእዮም እየ። ኣነ ከይረኣኹ ይዛረብ እየ። እቲ ዝዛረቡ ከኣ ኣነ ምስ ተዛረብኩ ከኣ ብሪኦ ከኣ ባዕሎም መጹ ከኣ። ኣነ ብቴዎሪ ዝዛረብ፣ እሶም ብፕራክሲስ መጹ። ኣካል ፕሩፍ ገብርዎ እትኸለምክዎ። ዋ። ኣከዳድናኹም ፍልይ ዝበለ ታይት ስረ ኣተዘውትርን ኢኹም። ትማሊ ታይት ገይሮም ስዕስዑ ዝብሉ ብሪኦ። ዋይ፣ ሞኒካ ዝበለታስ መጺኣ ኢሎም ኣብቲ ኮመንት ከኣ ጸሓሒፎም። ዋ። ጽቡቕን ጽቡቕን ዝገብር ዘሎ ሰናይ ምግባር እዩ። ማለት ክበረታታዕ ኣለዎ፣ ክሽለም ኣለዎ። ብቃላት እናተፈንጽሑ ክዝረቡ ክሰምዕ እንተለኹ ንዓይ ብጣዕሚ የሕዝነኒ እዩ። ግን፣ ማለት፣ ኣዶናይ ፍጥነት ኣለዎ። ፍጥነቱ ድማ እውቀቱ እውን ደጊፉሉ ዝኸይድ ቆልዓ እዩ እና፣ ብዙሕ ግዜ ዕረፍቲ ስኢኑ ዋላ ስቲል ናው እንተሪእኻዮ፣ እቲ ጽቡቕ መልክዑ ዋላስ፣ ጠንካራነቱ እናርኣየሉ ዝኸይድ ዘሎ ቆልዓ እዩ። ብዙሕ ኣብ ምቾት ነይሩስ እቲ ምቾት ዓለም ኖ ኢሉ ጥንካሬኡ ዘርእየሉ ዘሎ ስለ ዝኾነ ንዓየ ሓበን ይስምዐኒ እዩ። ይኾርዐሉ እየ እውን ወደይ፣ ብጣዕሚ እየ ዝኾርዐሉ። ንምንታይስ፣ ጠንካራነቱ እዩ ዘርእየኒ ኣሎ። ንምንታይ ስንፍና የርእየኒ፣ ጥንካሩ የርእየኒ፣ ጎብዙ፣ ኣብ ሕማቕ ሱስ ዘለኹም ቆልዑት ውፁ፣ ጠንኪርኩም ስርሑ፣ ሰሪሕኩም ተለወጡ። ከእንግዲ ምልማን ነውሪ ምዃኑ እዩ ዘርድእ ኣሎ። ስደት እውን፣ ኣየበረታትዕን ዘሎ። ኣነ ክምችዎ ኦር ካልኦት ንእሽተናት ኣሕዋት እውን ናብቲ ስደት ዓለም ወሲዱ ኣብኡ ከስርሖም ኢለ ዝሓሰብክዎ ነገር ብተቃራኒኡ መፂኡ ኣዶናይ ግን ናብ ኢትዮጵያ መፂኡ ሰላምን ፍቕርን ክሰብኽ እንተሎ ኣነ ኣይተፀበኽዎን ነይረ። ንምንታይስ፣ ብዙሕ ነገር ክድግፈኒ ኢለ ዝሓሰብክዎ ነገራት ነይሮም። ንሶም፣ ንኢትዮጵያ ሙሉእ ክሕግዝ እየ ኢሉ ምምፅኡ ንዓየ ደስ ኢሉኒ እዩ። ከም እንትን፣ ከም ወላዲት ማለት እዩ። እግዚኣብሔር ዝሃበካ ተስጦ እዩ ድማ ትሰርሕ። ኩለና ብዶክተር ንብል፣ ኢንጂነር ንብል፣ ሙዚቀኛ ንብል፣ ስፖርተኛ ንኸውን። ደቅና ብኩሉ ሜዳ ኢና ንሪኦ። እና ካብቶም ደቀይ ድማ፣ እንተዝኾነለይ ዶክተር ይብል፣ ተዝኾነለይ ኢንጂነር ይብል። ምንም ዓይነት ኣይተረኣየንን። ናይ ኣዶናይ ጥፍኣት ምንም የብሉን። ያው ኣዶናይ ክሽለም ተሎ ዝተሰማዐኒ ከምቲ ኩሉ ትግራዋይና ኢትዮጵያዊ ዝተሰምዖ ስምዒት እዩ ተሰሚዕኒ። ማለት እቲ ሽልማት እቲ ቆልዓ ለፊዕሉ እዩ፣ ብዙሕ እውን ከይድሉ እዩ፣ ብዙሕ ነገር እዩ ለፊዑ። እስካብ ባዕሉ ኣቋሙ፣ ካብ መንነቱ፣ ካብቲ ዝነበሮ ቅርፁ ኣልዒልካ። እዞም ክልተ ፍቑራት ትዝክርዎም ትኾኑ፣ ሓደ ግዜ ኣቕሪበዮም ነይረ። ብዙሓት ሰባት ድማ ፍሉጥ እዩ ገንዘብ ኢላ እያ ኣቕሪባቶ፣ ገንዘብ ህልዎ ብርክት ዝበለ ንገንዘብ ኢላ እያ እምበር እዚኣ ትመስል ነዚ እናበሉ ብዙሓት ዝላገጹ ገለ ነይሮም እዮም። ኣነ እኳ እቶም ሰባት ፍቕሪ ኣራኺቦም ዝኸውን፣ ፍቕሪ ከዓ ይምረቕ እምበር ሕማቕ ኣይዝረብን። ንመርቆም ኢለ ሕማቕ ኣጋጣሚ ኮይኑ ግን ኣይደንጎይን ተፈላልዮም። ክቡራት ተዓዘብቲ፣ ምስቲኣ ተፈላልዩ ድሮን ድሮ ሓዳሽ ጓል ሒዙ፣ ሕጂ ከዓ ሓዳሽ ጓል ሒዙ መፅዩ። ነዚኣ እውን ኣብ ላይፍ ኮይኑ እንዳሰዓማ እንከሎ ቪድዮ ተቐዲሑ፣ ኣይትሓዙለይ ኣብ ላይፍ ከለኹ ምስ ዓም ገይረ ብምባል እውን ይቕሬታ ሓይቱ ኣሎ። ብዙሕ ሰብ ግን ኣዋልድ ክቀያየር ስለ ዝሪኦ ይጥርጥሮ እዩ። ዝወድስ ሃብቲ ስለ ዘለዎ እዩ ይብሉ ነይሮም ማለት እዩ። ብዝኾነ እታ ጓል ቀዳመይቲ ኣፍቃሪቱ ኣብ ላይፍ ቅድሚ ትማሊ ዝተዛረበቶ ስምዕዋ። ክለብ ላይ ነው የሰጡሽ? አዎ። እሺ። በፍቃድሽ ነው ያለ ፍቃድሽ የሰጡሽ? ቆይ፣ ቆይ፣ በፍቃዷማ አይሆንም ካርሎስ። ሚውት አድርግ፣ ቆይ። መድኃኒት እንዴት ነው በፍቃዷ? መጠጥ ውስጥ ነበረ። መጠጥ ውስጥ ነው ያስገቡብሽ? ቤት እስክትመጪ ድረስ ራስሽን አታውቂም ነበር? አዎ። እሺ። ከዛ በኋላ ዳኒፓ ቤት ምናምን ነበረ። ከዛ በኋላ አስታውሳለሁ፣ ልብሴን ሲያወልቁ አስታውሳለሁ። ከዛ በኋላ ቪዲዮ ምናምን ቀረጹኝ ምናምን። ከዛ በነጋታው ምንም አላልኩም በቃ። ንሳ ዝበለት ሓደ መዓልቲ ንሱን መሓዝቱን ናብ እንዳ መስተ ምስ ከድና ኣብቲ መስተ ከኒና የእትዮም ብድሕሪኡ ገዛ ከይድና፣ ጥራሕ ነብሰይ ክዳውንቲ ኣውፅኤ ምስኡ ክሓድር ይዝከረኒ። ቪድዮ ቀዲሖምለይ፣ በቲ ቪድዮ ከዓ የፈራርሑኒ ነይሮም። ከይፈተኹ ሽዑ ኣፍቃሪቱ ኮይነ ምስኡ እውን ከም እትሪእዎ ዘለኹም ኣድቨርታይዝ ትገብር ዘላ፣ ዝተፈላለየ ኣድቨርታይዝ ዝገብር ነይረ። ገንዘብ እውን እሱ እዩ ዝወስዶ ነይሩ። በቃ የሳቕየኒ እዩ ነይሩ፣ ቪድዮ ሒዙ እዩ ገለ ብምባል እያ ትዛረብ ዘላ። ምሉእ ትሕዝቶ ዝርዝር ተደሊኹም ኣብ ዩቱብ ኣሎ፣ ከይድኩም ሳብስክራይብ ግበሩ። ዩቱብ ከኣ ኣብዚ ጥራይ ብናጻ ኣይትልመዱ፣ ኣብዚ እውን ፎሎ በሉ፣ ስቕ ኢልኩም ብናጻ ኣይትረኣዩ ማለት እዩ። ብዝኾነ እዛ መደብ ንምንታይ ዘቕርባ ዘለኹ፣ እሱ እኳ እንተ ደኣ ኣነ ከምኡ ገይረያ ኮይነ ትኽሰሰኒ ናብ ሕጊ ትኺድ ኢሉ እዩ መልሲ ሂቡ ዘሎ። ሓቂ ድዩ ሓሶት ጉዳዮም ሕጊ ይሓዞ ማለት እዩ። ኣብዚ ክሕልፎ ዝደሊ ግን እዛ ኣብ መስተ መድሃኒት ገይሮምለይ ከምዚ ገይሮም መድሃኒት ይግበር እዩ ገለ ዝብል ተደጋጋሚ ዘረባ ወላ ኣብዚ ኤውሮጳ ይስማዕ እሞ፣ ተኾነ ክንዲ ሰብ ኣኺልኩም ኣታ መስተ ወዲ መስተ ኣይትኺዳ ኣይትኺዱ ማለት እዩ። እንተ ደኣ ክትሰትዩ ኮንኩም ወይ ቁሩብ ክገብረላ ክዘናጋዕ ትብል ተኾንኩም ግን እዛ መድሃኒት ትብል ቃል ኣብ ብዙሕ ትደጋገም ይሪኣ ኣለኹ እሞ ተጠንቀቑ ክብል ደሊ ኣየሳእነና። ላይክ ኣይትረስዑ። ከመይ ጸኒሕኩም ክቡራት ተኸታተልትና? ኣብ ውሽጢ ክልተ ኣዋርሕ ናብ ሰለስተ ሃገራት ዝበጽሐ ኢሳያስ ኣፈወርቂ ኣብዚ እዋን ንኣርባዕተ መዓልታት ናብ ስዑድ ዓረብ ገይሹ ከም ዘሎ ኣቐዲምና ኣብ ዝሰራሕናዮ ዜና ገሊጽና ነይርና። ነዚ ዜና ፈለማ ብመንገዲ ኤክስ ናብ ህዝቢ ዝዘርግሐ ሚኒስተር ዜና ኤርትራ የማነ ገብረመስቀል ነዚ መገሻ ኣመልኪቱ ኣብ ዝለጠፎ ሓበሬታ ሓደ ኣዘራራቢ ስእሊ ጠቂዑ ኣሎ። ቢቢሲ ሎሚ ሒዝዎ ዝወጸ ሓበሬታ ከኣ ነዚ እዩ ዘመላኽት። ኢሳያስ ናብ ስዑዲ ዓረብ ንበይኑ ኣይኮነን ገይሹ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ እውን ኣሰንይዎ ኣሎ። ኮይኑ ግን ምኽንያቱ ብዘይተፈልጠ ጉዳይ ኢሳያስ ምስ ሚኒስተር ዑስማን ብሓባር ናብ ስዑድያ ንምጉዓዝ ናብ ነፋሪት ኣብ ዘምርሕሉ ዝነበሩ እዋን ዝተወስደ ስእሊ ናይ ሰብ ኢድ ዝሓለፎ ወይ ብፎቶሾፕ ምቅንባር ዝተገብረሉ ስእሊ ከም ዝኾነ ድሒሩ ተስተውዒሉ ኣሎ። ኢሳያስን ዑስማንን ክልቲኦም ናብ ስዑድያ በሪሮም እዮም። ኣብ ስዑድያ ምስ ላዕለዎት ሰብ መዚ እታ ሃገር እናተዘራረቡ እውን ጽሩይ ኣሳእል ተዘርጊሑ እዩ። እታ ናይ ኣስመራ ስእሊ ግን ንሓደ ኣብ ስእሊ ክረአ ዘይተደልየ ሰብ ንምቑራጽ ወይ ገለ ነገር ንምኽዋል ተባሂሉ ምምሕያሽ ዝተገብረላ ትመስል። እታ ስእሊ እዛ ኣብ ቅድሜኹም ዘላ ስእሊ እያ። ቢቢሲ ትግርኛ ነዛ ስእሊ ብዝግባእ ትንተና ሂቦምላ ኣለዉ። ብልክዕ እውን እቲ ኣብኡ ዘሎ ናይ ሚኒስተር ዑስማን ሳልሕ ጽላሎት ባህርያዊ ወይ ሳይንሳዊ ኣይኮነን። ስለዚ ምምሕያሻት ከም ዝተገብረላ ዘጠራጥር ኣይኮነን። ኣብ ገለ ክፋል ጽላሎት ታሕተዋይ መሓውር ናይቲ ሚኒስተር ጠቕሊሉ ተደምሲሱ ይርከብ። ክኢላታት ቢቢሲ ከም ዝሓበርዎ ድማ እቲ ዝተረፈ ጽላሎት እውን ምስ ኣቃውማን ዘለዎ ቦታን ኣብ ግምት ብምእታው ባህርያዊ ጽላሎት ናይቲ ሚኒስተር ኣይመስልን። ክልቲኡ መንኩቡን ልዕሊ ክሳዱ ዘሎ ኣካላቱ እውን ብተመሳሳሊ ዙርያኡ ተተንኪፉ ጻዕዳ መስመር ዝኸበቦ እዩ። እዚ ድማ እቲ ምስሊ ካብ ካልእ ተቖሪጹ ወይ ክሮፕ ተገይሩ ከም ዝተወስደ ዘመላኽት እዩ። ወይ እውን ኣብ መንጎ ክልቲኦም ዝነበረ ካልእ ሰብ ንምእላይ ዝተኻየደ ምምሕያሽ ከይከውን ምግማት እውን ይከኣል። ጫማ ናይቲ ሚኒስተር ንቡር ባህርያዊ ቅርጾም ዝሓዙ ኣይመስሉን፣ ብገለ ተተናኺፎምን ተዳዊሶምን ኣለዉ። ንጸጋማይ ኢድ እቲ ሚኒስተር ዝኸወለ የማናይ መንኩብ ኢሳያስ ኣፈወርቂ ብቐይሕ ቀለም ዝተተንከፈ ምዃኑ ብንጹር ይረአ እዩ። ኣብ መንጎ ክልቲኦም ዘሎ ክፋል ናይቲ ቀይሕ ምንጻፍ እውን ባህርያዊ ትርኢቱ ተዘሪጉ ኣሎ። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። ሕጂ ብዛዕባ ሓደ ነገር እየ ክዛረብ ደልየ፣ ንሱ ኸዓ እንታይ እዩ? ተደጋጋሚ የጋጥም ስለ ዘሎ ማለት እዩ። የሕዋተይ፣ ጉዕዞ ማእከላይ ባሕሪ ካብ ሊብያ ንዓዲ ጣልያን ማለት እዩ፣ ኣዝዩ ከቢድ፣ ኣድካሚ፣ ኣሰቃቂ እዩ። እቶም ዝኸበረ ገንዘብ ንኸፍል ስደተኛታት እውን ንሕና ኤርትራውያን ኢና፣ ብሓፈሻ ሓበሻ ማለት እዩ። እንተኾነ ግን ኣብቲ ጉዕዞ ኣብቲ ሓደገኛ ክፋል ናይታ ጃልባ ወይ ድማ ናይታ መርከብ ዝቕመጡ ዝሳፈሩ ዘለዉ ድማ ናትና ዜጋታት እዮም ማለት እዩ። ኣብ ታሕቲ ጸቢብ ጸልማት ኣብ ታሕቲ ክፋል ናይታ ጃልባ ኣብኡ ይጸዓኑ እሞ ብቐሊሉ ትንፋስ ሓጺርዎም ወይ ድማ ነዳዲ ካብ ላዕሊ ተደፊእዎም ህይወቶም ትሓልፍ ኣላ። ብዙሕ ግዜ ኣጋጢሙ። ሕጂ እዚኣ እናተዛረብና ከለና ኣርባዕተ ሬሳታት ኣብ ላምፔዱዛ ኣሎ ማለት እዩ። ክልተ ናይ ተጋሩ፣ ክልተ ናይ ኤርትራውያን። በቃ፣ ኣብቲ ዝወፅእ ዜና ከዓ እንታይ እዩ? ዓቕሎም ፀይዎም መይቶም፣ ቤንዚን ፈሲስዎም ወይ ቤንዚን ስሒቦም እዩ ዝበሃል ማለት እዩ። ከምኡ ምስ ሓተትኩ እውን በቃ እንድዒ ኣብ ታሕቲ እዩ ነይሩ፣ ስለዚ ኣብኡ እዩ ከምዚ ኮይኑ ትንፋስ ሓፂርዎ ገልመታት ይብሉኒ ማለት እዩ። ኣብ ዝሓለፈ ወርሒ እውን ሓንቲ ጃልባ ሓደጋ ኣጋጢምዋ፣ ብዙሓት ሱዳናውያን መይቶም፣ 13 እውን ኤርትራውያን ነይሮም። ሕጂ ናይቶም ሱዳናውያን በቃ ዜና ተዘርጊሑ፣ ዝርዝር ኣስማቶም ወፂኡ ገለ ኩሉ፣ ናይቶም ኤርትራውያን ግን ወላ ሓደ እውን ኣይወፀን ማለት እዩ። ሕጂ ዝሓተትኩ ከዓ ዝበዝሕ ከፊሎም ዝነበሩ ከዓ ንሳቶም ነታ መርከብ ዳርጋ ብምልኣ ሸፊኖሞ ዝነበሩ እቲ ናይ ጉዕዞ ኣስቤዛት እቶም ኤርትራውያን ነይሮም፣ ግን ኣብቲ ዝኽርን ኣብቲ ክሳይ ግን ዘየለዉ ማለት እዩ። ሕጂ እንታይ ክብለኩም ደልየ መሲልኩም? ሓደ እቶም ካብ ሊብያ ነዚ ስራሕ እዚ ስራሕና ኢልኩም ሒዝኩሞ ትሰድዎም ዘለኹም ደላሎ ናይ ነፍሲ ወከፍ ህይወት ሓላፍነት እውን ክትወስዱ ኣለኩም ማለት እዩ። ስለዚ ክንዲ ዝተዓፃፀፍ ገንዘብ ንምንታይ እዮም ዝኸፍሉ ዘለዉ ኣይርዳእንን። ዝያዳ እቶም ካልእ እንዳኸፈሉ ንምንታይ እዮም ኣብቲ ሓደገኛ ቦታ ዝሳፈሩ ዘለዉ? ንስኻትኩም እውን ሓላፍነት ውሰዱ። ስለዚ ሕጂ ሓደ እቶም ኣብ ሊብያ ኮንኩም ትፅበዩ ዘለኹም ወይ ኣብ ሊብያ ዘለኹም ማለት እዩ፣ ምስ መን ትብገሱ ኣለኹም፣ መን የበግሰኩም ኣሎ፣ ንስድራ ቤትኩም ብኣገባብ ሓብሩ። ካልኣይ ክትጓዓዙ ከለኹም ንምሳኹም መጓዓዝትኹም ናይ ብሓቂ ኣሽማትኩም ተቀያየሩ፣ ተነጋገሩ ማለት እዩ። ስለዚ እንታይ የጋጥም መሲልኩም? ወይ ተጎዲኦም ምስ ኣተዉ በቃ ምስ ወሰድዎም ሽም ዘይብሎም ይኾኑ እሞ ኣዝዩ ከቢድ ይኸውን ክትረኽቦም። ኣብ ሲሲልያ እውን ቀሊል እዩ፣ ሓደ ሰብ ሽም ዘይብሉ ኢልካ ክትቀብሮ ቀሊል ማለት እዩ፣ እንድሕር ደኣ ቀልጢፉ ዋና ዘይረኺቡ ማለት እዩ። ከምኡ እውን ሓሚሞም ተኻኢሎም ይመፁ እሞ ናብ ሕክምናታት ምስ ወሰድዎም ትስእኖም፣ ትሽገር ማለት እዩ። ኣብ ሕጂ ለንቂና ሓንቲ ሓፍትና ምስ ጓላ ማለት እዩ፣ ናይ 8 ዓመት ቆልዓ ኣላታ፣ ንሓደ ወርሒ ሙሉእ ዝኣክል ክንደልያ ጸኒሕና፣ ስኢንናያ ማለት እዩ። ምክንያቱ ብቐሊሉ ኣሽማ ስለ ዘይተነግረ ማለት እዩ። ሕጂ ግን እግዚኣብሔር ይመስገን ረኺብናያ ድሕሪ ክንደይ ማለት እዩ። ንሳ ከዓ ሕጂ ቤንዚን ተደፊእዋ ተጎዲኣ ስለ ዝጸንሐት፣ ሽም ክትህብ እውን ሓይሊ ስለ ዘይነበራ ማለት እዩ። ስለዚ ማለት እቶም ህይወት ዘድሕኑ መጺኦም ነቲ ሬሳ ይኹን ወይ ድማ ነቲ ሰብ ተኻኢሉ ዘሎ ክወስድዎ ከለዉ ብቕልጡፍ ሽም ሓብርዎም ኢኹም። ምክንያቱ ብኸምዚ ብዙሓት ህፃውንትን ብዙሓት ዓበይትን ንኣሽቱን ንኸስር ስለ ዘለና። ስለዚ እዚ ክብለኩም ዝደሊ ጽን ኢልኩም ስለ ዝሰማዕኩምኒ የቐንየልና፣ የቐንየለይ ማለት እዩ። ተስፋ ንገብር ከዓ ካብዚ ወረዚታት ወፂና ህዝቢ ኣብ ዓዱ ቀሲኑ ዝነብረሉ ግዜ ክመፀና ከዓ ይምነ ማለት እዩ። የቐንየልና።